ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ ዝሓለፈ ደርሲ ብዛዕባ ናይ ምንታይ ወሲድና? ብዛዕባ ናይ ሰላት ኣልጀማዓ ኣዘራርባ ይምክን ርኢኹምኒ ትኾኑ። ኣብቲ ዝሓለፈ ደርሲ ደኺመ ነይረ። ዓሻን ኪዳ ይቐልጥፍ ነይረ፣ ነቲ ደርሲ ኩሉ ከርክብ። ከምኡ እውን እቲ ቦታ እንታይ ነይሩ? ቁሩብ ሃሩር ነይርዎ። ሕጂ ከመይ ኢልና ወዳእና እዩ ነይሩ እቲ ደርሲ ማለት እዩ። ዓላ ኩሊ ሓል፣ ናይቲ ዝሓለፈ ደርሲ ሰላት ኣልጀማዓ ዋጅብ ከም ዝኾነ ወሲድና፣ ፈድሊ ናቱ ድማ ዓቢ ምዃኑ ወሲድና፣ ክንዲ ምንታይ ብልጸት ከም ዘለዎ ሰላት እዚ ወሲድና። ምስኣ ተተሓሒዛ ትመጽእ ኣላትና ሎማዓንቲ ንወስዳ፣ ንሱ ኸኣ እንታይ እዩ? ኣሕካም ኣልመስቡቅ ይብልዎ። ኣሕካም ኣልመስቡቅ እንታይ ማለት እዩ? ሓደ ሰብ እንድሕር ደኣ ኢማም ቀዲምዎ ኣብ ሰላት እንታይ ክገብር ኣለዎ? ኣወለን፣ እዛ ሰላት ኣልጀማዓ እዚኣ ብምንታይ ተርክባ? መዓስ ኢኻ ተርክባ ነዛ ሰላት ኣልጀማዓ እዚኣ? ማለት ሓደ ሰብ ንመስጊድ ክሰግድ ኢሉ ኸይዱ፣ እቲ ኢማም ኣበየነይቲ ረክዓ ምስ በጽሐ ኢኻ ንስኻ ነዛ ሰላት ኣልጀማዓ እዚኣ ኣርኪብካያ ወይ ኣየርክብካያን ትበሃል ማለት እዩ። ዑለማ እንታይ ኢሎም? ሰላት ኣልጀማዓ ቱድረክ ብረክዓ ኢሎም። ሓንቲ ረክዓ እንድሕር ደኣ ኣርኪብካ፣ ንስኻ እንታይ ኣርኪብካ ማለት እዩ? ሰላት ኣልጀማዓ ኣርኪብካ ትበሃል። ጀሚል። እዚኣ ቁጽሪ ሓደ ኣላትና ማለት እዩ። ጠይብ፣ እታ ረክዓ ትበሃልከ ኣየነይቲ እያ? ዑለማ እንታይ ኢሎም? ወቱድረኩ ረክዓቱ ብርኩዕ ኢሎም። እንታይ ማለት እዩ እዚ? እታ ረክዓ ድማ ብምንታይ ከተርክባ ትኽእል ኢሎም? ብርኩዕ ከተርክባ ትኽእል ኢሎምና ማለት እዩ። ከመይ ማለት እዩ? ሓደ ሰብ እንድሕር ደኣ እቲ ኢማም ኣብ ርኩዕ እንከሎ እንድሕር ደኣ ኣርኪብዎ፣ ሰሚዐ ኣላሁ ሊመን ሓሚዳ ከይበለ እንከሎ ኣብታ ርኩዕ ተርኪብካዮ፣ እታ ረክዓ ኣርኪብካያ ትበሃል። በዚ ድማ እንታይ ኣርኪብካ? ሰላት ኣልጀማዓ ኣርኪብካ። ንስኻ እንታይ ኣለካ? ልክዕ እቲ ኣጅሪ ናታቶም፣ እቶም ሰላት ኣልጀማዓ ዝሰገዱ፣ ክንዲ ናቶም ኣጅሪ ሓፊስካ ክትወጽእ ኢኻ ይብሉ ማለት እዮም። ጠይብ፣ እቲ ማእሙም ኣብ ሰላት ክኣቱ እንከሎ፣ ድሕር ደኣ እቲ ኢማም ኣብ ድኾነ ሓል ጸኒሕዎ፣ ኣብቲ ዝጸንሖ ሓል ክኣቱ ኣለዎ እቲ ማእሙም። ከመይ ማለት እዩ? ድሕር ደኣ እቲ ኢማም ኣብ ስጁድ ጸኒሕዎ፣ ንስጁድ ክኣቱ ኣለዎ። ኣብ ርኩዕ እንድሕር ደኣ ጸኒሕዎ፣ ናብ ርኩዕ ክኣቱ ኣለዎ። እንድሕር ደኣ ደው ኢሉ ጸኒሕዎ፣ ደው ክብል ኣለዎ። ገለ ገለ ሰብ እንታይ ኣሎ? እንድሕር ደኣ እቲ ኢማም ኣብ ስጁድ ጸኒሕዎ፣ ላ፣ ክሳብ ድምለስ ጠጠው ኢለ ክጸንሕ ይብል። ምስ ተመለሰ ሽዑ ኣላሁ ኣክበር ይብል። ላ፣ እንታይ ኢኻ ክትገብር ዘለካ? እቲ ኢማም ዝጸንሓካ ቦታ ንስኻ እንታይ ክትገብር ኣለካ? ናብቲ ቦታ እቲ፣ ያኒ፣ ክትከይድ ይግብኣካ ማለት እዩ። ጠይብ፣ ማ ኣድረከ ልማእሙሙ መዓ ኢማሚሂ፣ እቲ ዘጋጠመካ፣ ያኒ፣ መሰለን፣ ቀዳመይቲ ሰላት ሓሊፋትካ፣ ካልኣይቲ ረክዓ ሓሊፋትካ፣ ብዳሕራይ ንስኻ ምንታይ ኣርኪብካዮ? ኣብ ሳልሰይቲ ረክዓ እንድሕር ደኣ ኣርኪብካዮ፣ እዛ ሳልሰይቲ ረክዓ እዚኣ ንዓኻ እንታይ እያ ትሕሰበልካ? ቀዳመይቲ ረክዓ ንዓኻ ትሕሰበልካ። እዚ እንታይ እዩ ዝበሃህላ እዚ? ቢማዕና ንስኻ ክትቀድዮ እንከለኻ እቲ ተሪፉካ ደሎ እንታይ ክትገብር ኢኻ? ናይ ካልኣይን ናይ ሳልሳይን ድግበር ኢኻ ደኣ ክትገብር እምበር፣ እንታይ ኣይትገብርን ኢኻ? ናይቲ ቀዳማይ ድሓለፈኒ ናቱ ኢልካ ኣይኮንካን ትትግብር ማለት እዩ። ቢማዕና ሓደ ሰብ እንታይ ይገብር ማለት እዩ? እንተ ደኣ ሳልሰይቲ ረክዓ እንድሕር ደኣ ኣጋጢማቶ፣ እዚኣ ቁጽሪ ሓደ ኢሉ ይሓስባ። ዳሕራይ እንታይ ይገብር ማለት እዩ? ኣይብልን እዩ፣ እዚኣ ናይ ሳልሰይቲ ረክዓ እየ እሞ ሓሲበያ ዘለኹ፣ ዳሕራይ ኣብ ራብዐይቲ ረክዓ ናይ በይነይ ክምጽእ እንከለኹ ቁጽሪ ኣርባዕተ ይብል፣ ዳሕራይ መይሰ ናይ ሓደን ናይ ክልተን ይምጽእ። ላ፣ ከምኡ ኣይኮነን። እንታይ ደኣ እዩ ክገብር ዘለዎ? ሳልሰይቲ እንድሕር ደኣ ኣርኪብዎ፣ ሽዑ እታ ራብዐይቲ ምስኡ ይሰግድ፣ ትሕያቱ ክኣስር እዩ። ትሕያቱ ሕጂ እቲ ኢማም ነዊሕ ትሕያቱ እዩ ክገብር፣ ምስ ሰላት ኢብራሂምያ ክሳብ መጨረሻ። ንስኻ ምስኡ ክትትግብር ኢኻ፣ እንታይ ክትብል የብልካን፣ ላ ኣነ ሕጂ፣ ያኒ ኣብ ምንታይ እየ ዘለኹ፣ ንዓይ እዚኣ ራብዐይቲ እያ ትሕሰብ፣ ናይ ራብዐይቲ ኩሉ ክገብር ዘይኮነ፣ እንታይ ዲኻ ትገብር፣ ናይ ካልኣይቲ ንስኻ ትገብር፣ ሰላመት ምስ መለሰ ሰላመት ከይመለስካ ንስኻ እቲ ዝተረፈ ትክምል ማለት እዩ። እንድሕር ደኣ እቲ ማእሙም ኣብ ሰላት መጺኡ፣ እሞ ኸኣ እቲ ኢማም ሰላት ኣልጃህርያ እንድሕር ደኣ ጸኒሕዎ፣ ቁርኣን ክቐርእ እንድሕር ደኣ ጸኒሕዎ፣ እቲ ማእሙም እንታይ እዩ ክገብር ዘለዎ? ጽን ኢሉ ነቲ ቁርኣን ክሰምዕ ይግደድ እዚ ማእሙም እዚ። ከምቲ ረቡና ስብሓንሁ ወተዓላ ዝበሎ፣ ፈኢዛ ቁሪአ ኣልቁርኣን ፈስተሚዑ ለሁ ወኣንሲቱ ለዓለኩም ቱርሓሙን ኢሉ። ምእንቲ ረቢ ስብሓንሁ ወተዓላ ራሕማ ከውርደልካ ጽን ኢልካ ክትሰምዕ ይግብኣካ ማለት እዩ። ጠይብ፣ ምስዚ ተተሓሒዙ ድመጽእ ኣለና ኣሕዋተይ። ሕጂ እንታይ ንብል? ደቂ ኣንስትዮኸ እንታይ እዩ ቦትአን ኢልኩም ንስኹም ሕጂ ንደቂ ተባዕትዮ ሰላት ኣልጀማዓ እንታይ ኢልና? ግድን እዩ ኢልና ማለት እዩ። ደቂ ተባዕትዮ ናብ ሰላት ክኸዱ፣ ናብ መስጊድ ከይዶም ንኽሰግዱ ሰላት ግድን እዩ ንዓኣቶም ኢልና። ጠይብ፣ ደቂ ኣንስትዮኸ? ደቂ ኣንስትዮ ንዓኣተን ሰላት ኣልጀማዓ ዋጅብ ኣይኮነን፣ ግድን ኣይኮነን። ግን ጓል ኣንስተይቲ ንመስጊድ ክኸይድ ደልየ እንድሕር ደኣ ኢላ ክትክልከል የብላን ማለት እዩ። እንታይ ኢሎም ነቢይ ሰለላሁ ዐለይሂ ወሰለም? ላ ተምነዑ ኢማእ ኣላህ መሳጅድ ኣላህ። እተን ደቂ ኣንስትዮ፣ እተን ባሮት ደቂ ኣንስትዮ ናይ ረቢ ስብሓንሁ ወተዓላ እንድሕር ደኣ ንመስጊድ ክንከይድ ኢለናኹም እንታይ ኣይትግበሩ፣ ኣይትኸልክልወን ኢሎምና ማለት እዮም ነቢይ ሰለላሁ ዐለይሂ ወሰለም። ላኪን እዛ ሰበይቲ እዚኣ ኣብ ገዝኣ እንተሰገደት እቲ ዝበለጸ ንዓኣ ይኸውን ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኢሎምና ሓንቲ ሰበይቲ ኣብ ገዝኣ እንድሕር ደኣ ሰጊዳ ንዓኣ ድበለጸ ይኸውን። በል ኢሎም ነቢ ዓለይሂ ሰላቱ ወሰላም፣ ካብኡ ድበለጸ ድማኒ ኣብቲ ቁርፋ ናታ፣ ኣብታ መደቀሲት ናታ ኮይና እንተሰገደት ድማኒ ድበለጸ ይኸውን። ኩሉማ እዛ ሰበይቲ እዚኣ ኣብ ስቱር ዝኾነ፣ ሕቡእ ዝኾነ ቦታ እንድሕር ደኣ ሰጊዳ፣ ንዓኣ እቲ ዝበለጸ ኣጅሪ ረቢ ስብሓንሁ ወተዓላ ይህባ። ስለዚ እንተ ደኣ መሪጻ፣ ኣነሲ ክሰምዕ ደልየ ቁርኣን፣ ክኸይድ ደልየ ንመስጊድ እንድሕር ደኣ ኢላ፣ ክትክልከል የብላን። ግን እቲ ዝበለጸ ንዓኣ ምኽሪ ንህባ፣ ነቢ ዓለይሂ ሰላቱ ወሰላም ድበልዋ፣ ንሱ እንታይ እዩ? ኣብ ገዝኣ እንተሰገደት እዩ ማለት እዩ። ጓል ኣንስተይቲ ንመስጊድ ክኸይድ ደልየ እንድሕር ደኣ ኢላ፣ ኣብቲ ትኸደሉ እዋን እንታይ ክትከውን ኣለዋ? እዛ ሰብ እዚኣ መጀመርያ እቲ ትኽደኖ ክዳን እስላማዊ ክዳን ክኸውን ኣለዎ። ሕጃብ ሙሉእ ክትገብር ኣለዋ። ቁጽሪ 1። ቁጽሪ 2፣ ጨና ክትገብር ኩልኩል እዩ። ጓል ኣንስተይቲ ደገ ክትወጽእ እንኮላ ጨና እውን ክትገብር የብላን። ራብዓይ፣ ድኾነ ፊትና ደምጽእ ነገር እንድሕር ደኣ ኣለዋ ኮይኑ ናብኣ ክቐርብ የብሉን እዛ ሰበይቲ እዚኣ። ምእንቲ ናብ ምንታይ ንኽትከይድ? ናብ መስጊድ ምእንቲ ክትከይድ። ከምዚ እንድሕር ደኣ ኮይና እዛ ጓል ኣንስተይቲ እዚኣ ንኽትከይድ እንታይ ማለት እዩ? ፍቑድ እዩ ንዓኣ፣ ድኽልክላ ሰብ የብላን። ምኽልካላ ንዓኣ እውን፣ ንዓኣ ንኽትክልክላ እንታይ እዩ ማለት እዩ? ያኒ ዘንቢ እዩ ማለት እዩ። ዘንቢ እዩ ማለት እዩ። ጠይብ፣ ካብዚ ሓሊፍና እንታይ ክንወስድ ኢና? ናይ ሎማዓንቲ ድማ ምስኡ ደርሲ ናትና እንታይ ኣለና? ኣለና ባብ ኣልኢማማ ወይ ኣሕካም ኣልኢማማ ኣለና። ኣሕካም ኣልኢማማ እንታይ ማለት እዩ? ኢማምሲ መን እዩ ዝኸውን? እንታይ እዩ ደንብታት ሓደ ሰብ ኢማም ንኽኸውን? ኩሉ እዚታት ክንወስድ ኢና ቢሓውሊላሂ ስብሓነሁ ወተዓላ። መጀመርያ እንታይ ንብል? ኢማም ክኸውን ወይ ድማ ኢማማ፣ ኢማም ንምዃን እዚ ወዚፋ ዓዚማ ጅደን ጅደን ጅደን፣ ዓብዪ ወዚፋ እዩ። ዓብዪ መዝነት እዩ። ብጣዕሚ እውን እንታይ ኣለዎ? ፈድሊ ኣለዎ ድማ። ነቢይ ሰለላሁ ዐለይሂ ወሰለም እንታይ ኢሎምና ማለት እዮም? ኢነ ለሁ ሚነል ኣጅሪ ሚስለ ኣጅሪ መን ሰላ ኸልፈሁ ኢሎም። እቲ ኢማምሲ ድሕር ደኣ ንሰብ ኣስጊዱ፣ እዚ ሰብ እዚ ከንድቲ እቶም ብድሕሪኡ ዝሰገዱ ሰባት ከንዲ ናቶም ኣጅሪ ንዕኡ ኣለዎ ኢሎም ነቢይ ዓለይሂ ሰላቱ ወሰላም። ኣላሁ ኣክበር። ሕጂ ሓደ ሓደ ገለ መሳጊድ ኣሎ፣ ኣሽሓት ሰባት ብሓንሳብ ኮይኖም ዝሰግድሉ ማለት እዮም። እዚ ኩሉ ናይዞም ሰባት እዚኣቶም ኣጅሪ ንመን ይመፁ ማለት እዩ? ንዚ ሰብ እዚ ይመፁ ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም፣ ያዕኒ፣ እቶም ድሰግዱ ሰባት እንታይ ኣለዎም ማለት እዮም? ኣብ ዮም ኣልቅያማ ከምዚ ብሚስክ፣ ሚስክ ጨና ከምኡ እንታይ ማለት እዮም? ኣብ ከምኡ ክረኣዩ እዮም እዞም ሰባት እዚኣቶም ኢሎም ድማ ነቢይና ዓለይሂ ሰላቱ ወሰላም ብዛዕባ ናይ ኢማም እውን ነጊሮምና። ወሊዛሊክ እዚ ኢማም ኮንካ ምስጋድ እንታይ እዩ ማለት እዩ? ዓቢ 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 ፈድሊ እዩ ዘለዎ። ሓደ ሰብ እንድሕር ደኣ ክእለት ኣለዎ ኮይኑ እንታይ ንክገብር ማለት እዩ? ያዕኒ ኢማም ንክኸውን ብጣዕሚ ብልጸት ኣለዎ፣ ክቀዳደም ይግባእ ናብዚ ጉዳይ እዚ ማለት እዩ። ጠይብ፣ ኢማም ንክትከውን እንታይ እንታይ የድልየካ? ሓደ ሰብ ኣነ ኢማም ክኸውን ደልየ፣ ሙሽ ኣዩ ዝኾነ ሰብ ኣይኮነን መጺኡ እሞ ከምዚ ካብ ኮነ እቲ ፈድሊ ናቱ፣ እቲ ብልጸት ናቱ ሲ እንታይ ክገብር፣ ኣነ መጺአ ኸላስ ኢማም ክኸውን፣ ከምኡ ኣይኮነን። እንታይ ደኣ ሙኣሂላት ክህልወካ ኣለዎ፣ ክእለት ክህልወካ ኣለዎ። ምእንቲ እንታይ ንክትከውን? ምእንቲ ኢማም ንክትከውን ማለት እዩ። ቀዳማይ ነገር እንታይ የድልየካ ማለት እዩ? ኣወለን ንስኻ ቁርኣን እንታይ ዝኸውንካ ክትከውን ኣለካ? ሙጂድ ክትከውን ኣለካ። ጀውደት ልቂራኣ ዘለካ ክትከውን ኣለካ። ኣቀራርኣ ናትካ ከምቲ ዝግባእ ናብ ነቢ ዓለይሂ ሰላቱ ወሰላም ድወረደ እዚ ቁርኣን እዚ ከምኡ ጌርካ ትቐርእ ብተኻእለ ክትከውን ክትክእል ኣለካ። እንተ ደኣ ክትቀርእ ደይትኽእል ኮንካ ኢማም ንክትከውን ኣይትበቅዕን ኢኻ ማለት እዩ። ጠይብ፣ ካልኣይ እንታይ ክትከውን ኣለካ? ሓፍዝ ልልቁርኣን ክትከውን ኣለካ፣ ድሓፈዝካ ክትከውን ኣለካ ማለት እዩ። እንተ ደኣ ሓፍዝ ንልቁርኣን እንድሕር ደኣ ኾንካ፣ ያዕኒ ንስኻ ኣሕፈዝ ካብቶም ሰባት እቲኣቶም ድበለጸ ድሓፈዘ ሰብ እንድሕር ደኣ ኾንካ ኢማም ክትከውን ኣለካ ማለት እዩ። ነቢ ዓለይሂ ሰላቱ ወሰላም እንታይ ኢሎም? የኡምኩም ኣቅረኡኩም ሊኪታቢላህ ኢሎም። እቲ ንቁርኣን ድሓፈዘ ሰብ እንታይ ይኸውን? ንሱ እዩ እቲ ዘቕርእ ወይ ድማ ንሱ እዩ ደስግድ ቀዳማይ ኢሎም ኣነቢ ዓለይሂ ሰላት ወሰላም። ዳሕራይ እንታይ ይኸውን ማለት እዩ? እንድሕር ደኣ ኣብቲ መስጊድ ደለዉ ብምሉኦም ሽዑ ተራእዮም፣ እዚ ሰብ እዚ ኩላቶም ሑፋዝ እንድሕር ደኣ ኮይኖም፣ ወይ ገለ ሰባት ይመጹ እንታይ ይኾኑ? ኣነ ኢማም ክኸውን ደልየ ኢሎም ናብ መን ይኸዱ? ናብቲ ቃዲ ድዩ ወይ ናብቲ ውዛራ ድዩ፣ ናብቲ ሚኒስትሪ ናይዚ ሽኡን እስላምያ ዘካይድ፣ ናብኡ እንድሕር ደኣ ኸይዶም፣ መን እዩ ኢማም ክኸውን ደልዩ? ንስኹም እወ ክንደይ ሰባት ኢኹም? 10 ሰባት። ካብዞም 10 ሰባት እዚኣቶም ኩልኹም ቁርኣን ሓፊዝኩም? ኩላትና ሓፊዝና። ኣሃ፣ በሉ እስከ ካልእ ክንርኢ። ካልእ እንታይ ይረኣይ? ፊቕህ ናቶም ከ ከመይ እዩ? ዕልሚ ናቶም ከመይ እዩ ድማ ይረኣይ እዞም ሰባት እዚኣቶም። ሽዑ ኣፍቃህ ካብኣቶም ዝያዳ ፍልጠት ኣብ ዲን ዘለዎ ድማ ይውሰድ ማለት እዩ። እንድሕር ደኣ ኩሎም ከ ፉቃሃ እንድሕር ኮይኖም ከ፣ ኩሎም ፈላጣት እንድሕር ደኣ ኮይኖም ከ፣ እንድሕር ደኣ ኩላቶም ፈላጣት ኮይኖም ከኣ እንታይ ይኸውን ማለት እዩ? ኣልኣቅደም ሂጅራ ኢሎም። እዚ ጠብዓን ኣብቲ ዝሓለፈ እዩ ነይሩ። ቀደም እንታይ ነይሩ? ነቢ ዓለይሂ ሰላቱ ወሰላም ካብ መካ ናብ መዲና ምስ ከዱ ሂጅራ፣ እቶም ሰባት ተኸታቲሎሞም ንነቢ ዓለይሂ ሰላቱ ወሰላም። እቲ ቀዲሙ ተኸተሎም ንነቢ ዓለይሂ ሰላቱ ወሰላም እንታይ ይገብር ነይሩ ማለት እዩ? ንሱ ቀዳማይ ይሰርዕዎ ነይሮም ማለት እዩ። ኣቅደም ሂጅራ ይበሃል ማለት እዩ። ጠብዓን ኣብዚ እዋንና እዚ ምናልባት ክህልው ኣይክእልን እዚ ጉዳይ እዚ ማለት እዩ። ጠይብ፣ ብድሕሪኡ እንታይ ኣለና ማለት እዩ? እንድሕር ደኣ ኩሎም ከ ሓደ እንድሕር ደኣ ኮይኖም ከ ኣክበር ስነን ይረኣይ ማለት እዩ። ዝዓበየ ዕድመ ድማ ይረኣይ ኢሎም ማለት እዩ። ዝዓበየ ዕድመ ይረኣይ። እዚ መዓስ እዩ? እንድሕር ደኣ ኩሎም እንታይ ኮይኖም? ኩላቶም እንድሕር ደኣ ሓደ ዓይነት ክእለት ዘለዎም እንድሕር ደኣ ኮይኖም እዞም ሰባት እዚኣቶም ማለት እዩ። ጠይብ፣ ጠብዓን ኣብዚ እዋን እዚ ምናልባት ሓደ ሰብ ከስግድ ኢሉ ይመጽእ ንመስጊድ፣ ወይ ድማ ክሰግድ ኢሉ ይመጽእ፣ ሓደ ዓልም ይመጽእ ማለት እዩ። መሰለን ንበሎ ከም ሸኽ ብን ዑሰይሚን ረሕመቱላሂ ዓለይህ ወይ ሸኽ ብን ባዝ ወይ ሸኽ ኣልኣልባኒ ይመጹ ናብ ሓደ መስጊድ ክሰግዱ ኢሎም። ሕጂ እዚ ሰብ እዚ ጠብዓን እዞም እዚኣቶም ዑለማ ዓበይቲ እዮም። እቲ ደስግድ ደሎ ምናልባት ክእለት ናቱ ጥራሕ እንታይ ይኸውን? እዚ ቁርኣን ድሓፈዘ ጥራሕ ክኸውን ይኽእል፣ ወይ ቁሩብ ድማ ንዕልሚ ድቐሰመ ክኸውን ይኽእል። ግን ንሱ እንታይ እዩ? ኣብዚ መስጊድ እዚ ኢማም ራትብ እዩ። ኢማም ራትብ እንታይ ማለት እዩ? ናይ ኩሉ እዋን ደስግድ ተባሂሉ እተወሰነሉ ሰብ፣ እተመዘዘ ሰብ ይኸውን እዚ ሰብ እዚ ማለት እዩ። መዚ ናቱ ወይ ድማ ስራሕ ናቱ ኢማም እዩ። እዚ ሰብ እዚ ኢማም ራትብ ይበሃል። ናይ ኩሉ ሻዕ ደስግድ ኣብዚ መስጊድ እዩ ማለት እዩ። ሕጂ ኣብቲ እዋን እቲ መን መጺኡ? እዚ ዓልም እዚ ናብዚ መስጊድ እዚ መጺኡ። ሰባት እንታይ ክብልዎ ኣይክእሉን እዮም ነዚ ሰብ እዚ፣ ንሓ ንሓ ንሓ፣ እዚ ኢማም ብን ባዝ መጺኡ ረሕመቱላህ ዓለይህ፣ ወይ ድማ እብን ዑሰይሚን ወይ ኣልኣልባኒ ወይ ካልኦት ዑለማ እዚኣቶም መጺኦም ኣለዉ፣ ንሶም እንከለዉ ንስኻ ከተስግድ ኣልግስ ኣይበሃልን እዩ። ንምንታይ? ዩቀደም الإمام الراتب፣ እቲ ኩሉ ሻዕ ደስግድ ኢማም ንሱ እዩ ቀዳምነት ድስራዕ። መዓስ? እንድሕር ደኣ ንሱ ተወሲኑሉ ንስኻ ኢኻ ትሰግድ እንድሕር ደኣ ተባሂሉ፣ ወላ እቲ ብድሕሪት ድመጽእ ደሎ ወላ እውን እንታይ እንተኾነ أعلم منه ወላ እንተኾነ ካብኡ ድፈልጥ ወላ እንተኾነ እቲ ሰብ እቲ ማለት እዩ። طيب፣ ሓደ እዚ። ካልኣይ እንታይ ኣለና? ሓደ ሰብ ናብ ገዝኡ መጺኻ እሞ ኣብቲ እዋን እቲ መሰለን ያዕኒ ንመስጊድ ከይትኸደሉ ትኽእል እዋን ኣሎ ማለት እዩ። ሕጂ ኣብቲ መስጊድ ኣብቲ ገዛ ምስ ተኣከቡ ኩሎም ተመሲሖም ተደሪሮም ተዓዲሞም መጺኦም እዞም ሰባት እዚኣቶም ክሰግዱ ደልዮም ሰላት ኣልጀማዓ ክሰግዱ እንከለዉ ሓደ ኣነ እንዲ ዓለም ኣነ ከሰግድ ደለኒ ኣይብልን እዩ። መን እዩ ቀዳማይ ድስራዕ ኣብዚ ገዛ እዚ? ዋና ገዛ እዩ ማለት እዩ። ዋና ገዛ ቀዳማይ ድስራዕ ደስግድ ማለት እዩ። ሕጂ እንታይ ኣይቅደምን እዩ? እዚ ላ እዚ ዓለም ኣሎ እንድዩ፣ እዚ ፈቂህ ኣሎ እንድዩ፣ ወይ እዚ ቁርኣን ድሓፈዘ ኣሎ እንድዩ ገለ ኣይበሃልን እዩ። እንታይ ደኣ መን ቀዳምነት ይስራዕ? በዓል ገዛ ይስራዕ ማለት እዩ። ሕጂ ረኣይዎ፣ መዓስ መዓስ እዩ እቲ እንታይ ድኸውን ማለት እዩ? እቲ ቀዳማይ ወሰን ክኸውን ደለዎ፣ ሓፁራት ክኸውን ደለዎ፣ ኢማም ክኸውን ደለዎ ሰብ ወሲድና እንታይ እንታይ ክኸውን ኣለዎ? ቁርኣን ድቐረአ ክኸውን ኣለዎ፣ ወይ ፈቂህ ክኸውን ኣለዎ፣ ወይ ብልዕሊኡ ማለት እዩ። ክልቲኦም ድሕር ደኣ ሓደ ኮይኖም እቲ ዝለዓለ ፍቅህ ደለዎ ይኸውን። ብድሕሪኡ ድማ እንታይ ይኸውን ማለት እዩ? እቲ ዝዓበየ ዕድመ ክኸውን ኣለዎ ገለ ኢልና። ጠይብ፣ ምስ ተወሰነ እቲ ኢማም ግን ብድሕሪኡ ወላ ካብኡ ንላዕሊ ዝፈልጥ ሰብ እንድሕር ደኣ መጺኡ እቲ ቀዳምነት ዝስራዕ እቲ ኢማም እዩ። ኣብ ገዛኻ ድማ መን ቀዳማይ ይስራዕ ማለት እዩ? ዋና ገዛ ቀዳምነት ይስራዕ ማለት እዩ። ጠይብ፣ ከዛሊከ እንታይ ኣለና? ሳልሳይ ድማ ኣሱልጣን፣ መራሒ ድማ፣ መራሒ ኸዓ ቀዳምነት ይስራዕ ማለት እዩ። ሓደ መራሒ እንድሕር ደኣ መጺኡ ኣነ ከስግድ እንድሕር ደኣ ኢሉ ንዕኡ እንታይ ትገብር ማለት እዩ? ቀዳምነት ክትሰርዖ ትኽእል። ንዕኡ እንታይ ትገብሮ? ተስግዶ ማለት እዩ። ወይ ድማ ንሱ ንኸስግድ ዕድል ትህቦ ማለት እዩ። ጠይብ፣ እዚ ሕጂ መን እዩ ኢማም ድኸውን? ከመይ ከመይ ከ ኣብ ምንታይ እዋን ከ ያኒ እቲ እንታይ ሽሙ ዝገበርናሉ፣ ሽሩጥ ዝገበርናሉ ያኒ እንታይ ድኾነሉ ማለት እዩ? ድለግሰሉ ድማ ጠቒስና። መን ከ ኢማም ክኸውን ደይክእል? ኣለዉ ዶ ሰባት ኢማም ክኸውን ኣይክእልን እዩ ንብሎም? ጠቢዐት ልሓል ኣለዉ። እዞም ሰባት እዚኣቶም ኢማምነት ንኽወሃቡ ኩልኩላት እዮም። እዞም ሰባት እዚኣቶም እንታይ ኣለና ማለት እዩ? እዚ ይበሃል ኣልፍስቅ ኢሎም። ፍስቅ እንታይ ማለት እዩ? ያኒ ካብ ወሰን ረቢ ስብሓንሁ ወተዓላ ድሓገጎ ሕጊ ድነጽግ ሰብ ወይ ድማ ንዕኡ ሰጊሩ ድኸይድ ድኾነ ሰብ፣ እዚ ሰብ እዚ ፋስቅ እንድሕር ደኣ ኮይኑ፣ እዚ ሰብ እዚ እንታይ ይኽልከል ማለት እዩ? ኢማም ኮይኑ ንሙስሊሚን ከስግድ ይኽልከል እዚ ሰብ እዚ ማለት እዩ። ጠይብ፣ ኣልፊስቁ፣ እቲ ፊስቅ ድማ ክልተ ዓይነት ፊስቅ ኣለና። ሓደ ሰብ ፋስቅ ክበሃል ካብ ደረቱ ዝሓለፈ እዩ፣ እዚ ማዕስያ ዘለዎ እዩ፣ ካብ ዲን ዝረሓቐ ሰብ እዩ ድበሃል ክልተ ዓይነት ኣለና። ቀዳማይ እንታይ ኣለና? ፍስቅ እዕትቃዲ ድበሃል ኣለና። ናይ እምነት ፍስቅ ዘለዎ። ከመይ ማለት እዩ? ሓደ ሰብ እንድሕር ደኣ እንታይ ኮይኑ፣ ራፍድ እንድሕር ደኣ ኮይኑ፣ ሺዓ እንድሕር ደኣ ኮይኑ፣ እዚ ሰብ እዚ ብድሕሪኡ ኣይንሰግድን ኢና። ወይ ሓደ ሰብ እንድሕር ደኣ ሙዕተዝሊ ኮይኑ፣ እዚ ሰብ እዚ እንታይ ድብል ማለት እዩ? ያኒ እዚ ቁርኣን ተፈጢሩ እዩ፣ ገለ እዩ፣ ገለ ኢሉ ከምዚ ኢሎም ድፈላሰፉ ሰባት ኣለዉ። እዚኣቶም እውን እንታይ ኣይኮኑን እዮም? ኢማም ኮይኖም ከስግዱ ይኽልከሉ እዞም ሰባት እዚኣቶም ማለት እዮም። ከምኡ እውን ኣለዉ ሰባት ድማ እንታይ ድገብሩ ማለት እዮም? እዞም ሰባት እዚኣቶም ንዓይ ተገዝኡኒ፣ ስጁድ ግበሩለይ፣ ኣነ ወሊ እየ፣ ኣነ ከምዚ እየ፣ ብዘይ ሓቅነት ከምዚ ዝገብሩ ሰባት ስጁድ ድግበረሎም ወይ ገንዘብ ናይ ሰብ ድምዝምዙ ከም ሸኽ ተመሲሎም ገለ ተመሲሎም እዞም ሰባት እዚኣቶም እዚኦም እውን እንታይ ክግበሩ የብሎምን። እዚኦም እውን ኢማም ኮይኖም ንደቂ ሰባት ከስግዱ ድማ ይኽልከሉ እዞም ሰባት እዚኣቶም ድማ። ካልኣይ ዓይነት ፍስቅ ድማ እንታይ ኣለና? ካልኣይ ዓይነት ፍስቅ ድማ ፍስቅ ዓመሊ። ፍስቅ ዓመሊ እንታይ ማለት እዩ? ተግባራዊ ፍስቂ። እዚ ኸዓ እንታይ ማለት እዩ? ሓደ ሰብ እንድሕር ደኣ መስተ ሰታያይ ተኾይኑ፣ ዝሙት ደብዝሕ ሰብ ደኸይድ ናብ ዝሙት ተኾይኑ፣ ካልእ ካልእ ዓይነት ከምዚታት ደኣምሰለ ዘንብታት፣ ግልፂ ዝኾነ ዘንብታት ዘለዎ እንድሕር ደኣ ኮይኑ፣ እዚ ሰብ እዚ ከዛሊከ እንታይ ክገብር ኣይክእልን እዩ? ከስግድ ንደቂ ሰባት ኣይክእልን እዩ ማለት እዩ። ጠይብ፣ ጠብዓን ከዛሊካ እቶም ዝኽልከሉ፣ ያኒ ኢማም ኮይኑ ከስግድ ድኽልከል ድማ እንታይ ኣለና ማለት እዩ? ኣልዓጅዝ፣ ክእለት ደይብሉ ሰብ። እዚ ጠብዓን ብፍስቂ ኣይኮነን ወይ ድማ ያኒ ማዕስያ ዘለዎ ሰብ ስለ ዝኾነ ኣይኮነን ድኽልከል ደሎ፣ እንታይ ደኣ ብዘይ ክእለቱ ማለት እዩ። ሓደ ሰብ እንድሕር ደኣ ሩኩዕ ክገብር ዘይክእል ኮይኑ ወይ ሱጁድ ክገብር እንድሕር ደኣ ዘይክእል ኮይኑ ወይ ኮፍ ክብል ወይ ክትስእ ዘይክእል እንድሕር ደኣ ኮይኑ፣ እዚ ሰብ እዚ ንቶም ንዕኡ ድመስሉ ሰባት እንተዘይኮይኑ ንቶም ሙስሊሚን ከስግዶም ኣይክእልን እዩ ማለት እዩ። ንቶም ጥዑያት ሰባት ከስግዶም ኣይክእልን እዩ ማለት እዩ። ኢላ ሓደ ሰብ ኢማም ራትብ፣ ያኒ ኢማም ራትብ ናይ መስጊድ ኢማም ኩሉ ሻዕ ደስግድ ድነበረ ሰብ እዩ። እዚ ሰብ እዚ ሓንቲ መዓልቲ ሕማም መጺእዎ እሞ ኸኣ ንመስጊድ መጺኡ፣ ኣነ ይኽእል እየ ደሓን ወላ ተጻጊመ ንመስጊድ ክመጽእ እየ ኢሉ እንተ ደኣ ኣብ መስጊድ መጺኡ ብኾፉ እንድሕር ደኣ ሰጊዱ፣ እዚ ሰብ እዚ ድሕሪኡ ክትሰግድ ትኽእል ኢኻ። እንተ ሓደ ሰብ ኢማም ራትብ ናይ ኩሉ ሻዕ ኢማም ደይነበረ እንድሕር ደኣ ኮይኑ ግን፣ እዚ ሰብ እዚ እንተ ደኣ ክእለት ደይብሉ ኮይኑ ኢማም ንክኸውን ይኽልከል ማለት እዩ። ጠይብ፣ ከዛሊከ ሓደ ሰብ እንድሕር ደኣ ሓደስ ዳኢም ኣለዎ ኮይኑ ድማ ኢማም ንክኸውን ድማ ይኽልከል። ሓደስ ዳኢም እንታይ ማለት እዩ? ሓደ ሰብ እንድሕር ደኣ ሰለሰል ቦል እንድሕር ኣለዎ ኮይኑ፣ ከምዚ ኩሉ ሻዕ ሽንቲ ናቱ ድሞልቆ እንድሕር ደኣ ኮይኑ፣ እዚ ሰብ እዚ ከምዚ ዓይነት ሕማም ኣሎ፣ ንስኣላህ ልዓፍወ ወልዓፍያ። ከምዚ ዓይነት ሕማም እንድሕር ኣለዎ ኮይኑ፣ እዚ ሰብ እዚ ነጃሳ ስለ ኣብ ክዳኑ ወይ ድማ ድመጽእ ኩሉ ሻዕ ስለ ዝኾነ፣ እዚ ሰብ እዚ ከስግድ ድማ እንታይ ይኸውን? ይኽልከል ከዛሊከ ማለት እዩ። ከዛሊካ እቲ ዝኽልከል ድማ መን ኣለና? ኣልኡሚ። ሓደ ሰብ እንድሕር ደኣ ፍልጠት ደይብሉ ኮይኑ፣ ክቐርእ ደይክእል እንድሕር ደኣ ኮይኑ፣ እዚ ሰብ እዚ ከዛሊካ ንደቂ ሰባት ከስግድ ድማ ኩልኩል እዩ። እዚ ድማ ንደቂ ሰባት ከስግድ ኩልኩል እዩ ማለት እዩ። ካልእ እንታይ ኣለና ድማ ኣሕዋተይ፣ ምስዚ ናይ ኢማማ ዝጥቀስ ነገር እንታይ ኣለና? ሓደ ሰብ እንዳጸልእዎ እንከለዉ እቶም ኣኢማ ወይ እቶም ማእሙሚን፣ እዚ ሰብ እዚ መጺኡ ንኸስግዶም ድማ እንታይ እዩ ማለት እዩ? ኩልኩል እዩ። እዚ ድማ ያኒ እንታይ ክብል የብሉን ሓደ ሰብ፣ እቶም ማእሙሚን ኩሎም እቲ መስጊድ ይጸልኦ ነዚ ሰብ እዚ። እንዳጸልእዎ እንከለዉ መጺኡ እንድሕር ደኣ፣ ጽልኡ ይትጽልኡ ናትኩም ጉዳይ እዩ፣ ኣነ ከስግድ እየ ኢሉ እንድሕር ደኣ ክሰግድ መጺኡ፣ እዚ ሰብ እዚ ኩልኩል እዩ፣ ንዕኡ ዘንቢ ክኾኖ እዩ። ንምንታይ? እዚ ሰብ እዚ ገዲዱ ንዞም ሰባት እዚኣቶም ኣነ ከስግደኩም እየ ኢሉ ስለ ደስግድ ዘሎ እዚ ሰብ እዚ ማለት እዩ። ኢዘን ሰብ እንዳጸልኡኻ ምስጋድ ድማ ኩልኩል እዩ። ከምኡ እውን ከምታ ቅድሚኣ ደጠቐስናያ ድማ እንታይ ኣለና? እታ ቅድሚኣ ደጠቐስናያ ድማ ያኒ ሓደ ሰብ ኡሚ እንድሕር ደኣ ኮይኑ፣ ደይፈልጥ እንድሕር ደኣ ኮይኑ፣ እዚ ሰብ እዚ ድማ ከስግድ ኣይክእልን እዩ ማለት እዩ። እቲ ኢማም ክትግብሮ ዘለዎ ነገር እንታይ ኣለና ማለት እዩ? ኢማም ኣወለን የንበጊ ለሁ ኤሽ? የንበጊ ኣን የህተም ብሻእኒ ኣልኢማማ። በቲ ኢማምነት ያኒ ግዱስ ክኸውን ኣለዎ። ከምቲ ገለገለ ሰባት ዝትግብርዎ፣ ገለ ሰብ ኣሎ ኢማም ይኸውን፣ ሕጂ ንሱ ከም ድላዩ ዲዕ ይብል ማለት እዩ። ንደቂ ሰባት በጃኻ እከለ ኣስግደለይ፣ ኣነ ስለ ዘየለኹ ሎማዓንቲ፣ ከምዚ ናድር እንተዘይኮይኑ፣ ሓንሳብ ሓንሳብ እንተዘይኮይኑ፣ ኣነ ኢማም ክኸውን ኢሉ እንድሕር ደኣ ወዚፋ ሒዝዋ ሓደ ሰብ፣ ቀጥ ኢሉ ነታ ኢማምነት ክሕዛ ይግባእ። ያኒ እንታይ ክኸውን የብሉን፣ ከም ድላዩ እዚ ሰብ እዚ ወለቕ ዘለቕ ክብል ኣይግባእን ማለት እዩ። ከዛሊካ ነዚ ኢማም ድማ እንታይ ክገብር ይኽእል ማለት እዩ? እዚ ኢማም እዚ ሓሰን ኣቲላዋ ክኸውን ኣለዎ። ንደቂ ሰባት ክሰግድ እንከሎ ንደቂ ሰባት ጣዕሚ ናይ ቁርኣን ደስምዖም፣ ብረቢ ደዘክሮም ተቀራርኣ ናቱ ክኸውን ድማ ይግባእ። እዚ ኢማም እዚ እንታይ ክሕዝ የብሉን። ኣነ ካላስ እዚኣ ወዚፋ ናተይ እያ፣ ኣነ እንኳዕ ስራሕ ረኸብኩ ደኣ እምበር፣ ደሞዝ ዝወስደላ እንኳዕ ኮነት እምበር፣ ከመይ ገይረ ትኹብ ትኹብ ኣቢለ ሰጊደ ከመይ ኢለ ሃደምኩ ካብቲ መስጊድ ክኸውን የብሉን። እንታይ ደኣ እሕቲሳብ ክገብር ኣለዎ እዚ ሰብ እዚ። እቲ ክቐርእ እንከሎ እቶም ሰባት እቲኣቶም እንታይ ድኾኑ ማለት እዮም? ንረቢ ድዝክሩ፣ ያኒ ጽን ድብልሉ ኣቀራርኣ ክቐርእ ጽቡቕ ማለት እዩ ነዚ ሰብ እዚ፣ ከምኡ እውን ነቶም ሰገድቲ ማለት እዩ። ከዛሊክ እንታይ ኣለና? እቲ ኣሰጋግዳ ናቱ ድማ ከምቲ ዝግባእ ኣሰጋግዳ ክሰግዳ እዚ ሰብ እዚ ኸኣ ዩሽራዕ ለሁ፣ ያኒ ከምቲ ነቢ ዓለይሂ ሰላቱ ወሰላም ዝሰግድዎ ዝነበሩ ኢጣለት ሩኩዕ፣ ኢጣለት ሱጁድ ከምቲ ዝግባእ ማለት እዩ። ኢላ ድኹማት እንድሕር ኣለዉ ኮይኖም ኣብቲ መስጊድ፣ ንዞም ድኹማት ኢሉ ያኒ ቁሩብ እንታይ ክገብራ ማለት እዩ? ኣሕጽር ከብላ እታ ሰላት፣ ወላ ሓንቲ ሽግር የብሉን። ግን እንድሕር ደኣ እቶም ሰባት እቲኣቶም ሪኦም ኣሎ ጀማዓት ኣልመስጂድ ክእለት ዘለዎም ሰባት እንድሕር ደኣ ኮይኖም፣ እዚ ሰብ እዚ እንታይ ክገብር ኣለዎ ማለት እዩ? ያኒ ከምቲ ዝግባእ ርኩዕ ናቱ ነዊሕ ክኸውን ኣለዎ፣ ስጁድ ናቱ ነዊሕ ክኸውን ኣለዎ። እቲ ቁርኣን ናቱ ዝቐርኦ ድማ ከምቲ ነቢ ዓለይሂ ሰላቱ ወሰላም ዝቐርእዎ ዝነበሩ ነዊሕ ኣያታት ይቐርኡ ነይሮም። ከምኡ ክሰግድ ኣለዎ እዚ ሰብ እዚ ማለት እዩ። ባረከላሁ ፊኩም። ከምኡ እውን ከምቲ ዝጠቐስናዮ፣ ያዕኒ ብዙሕ ደበኩር ክኸውን የብሉን ማለት እዩ። ጠይብ ኣሕዋተይ፣ ናይ ሎማዓንቲ እንታይ ወሲድና? ብዛዕባ ያዕኒ ኢማም መን እዩ ክኸውን ድኽእል፣ እንታይ እዩ እቲ ደንብታት ናቱ፣ ኩሉ እዚታት ወሲድናዮ ቢሓምድላሂ ስብሓነሁ ወተዓላ። እዚ ጉዳይ እዚ እውን ዓቢ ፈድሊ ከም ዘለዎ ጠቒስና ማለት እዩ። ነስኣል ኣላህ ስብሓነሁ ወተዓላ ኣን ዩፈቂህና ፊ ዲን፣ ረቢ ስብሓነሁ ወተዓላ ፈላጣት ክገብረና ኣብዚ ዲን እዚ፣ በቲ ዝፈለጥዎ ድማ ተግበርቲ ክገብረና ረብና ስብሓነሁ ወተዓላ ብጣዕሚ ኢና ንልምኖ። ኣሕዋተይ፣ እዚ ንወስዶ ዘለና ድሩስ እዚ፣ እዚ ኣብ ክታብቲ ክንደይ ደስፈርዎ ዑለማ እንታይ ይገብረልና ኣሎ ማለት እዩ። ካብኡ ኣኪብና እቲ ሰብ ብዓረብኛ ዝያዳ ክፈልጥ ዘይክእል ከምዚ ጌርና ዘርዚርና ነዚ ጉዳይ እዚ ነምጽኦ ኣለና። ንምንታይ? እቲ ሰብ እንድሕር ደኣ እዚታት ፈሊጥዎ እንታይ ክኸውን ማለት እዩ? መፍትሒ ነቲ ዕልሚ ክኾነሉ ይኽእል ማለት እዩ። ካብኡ ሽዑ እንታይ ክገብር ይኽእል እዩ ማለት እዩ? ያዕኒ ዝያዳ ተወስዑ ገይሩ ብዛዕባ እቲ ፍቅህቲ ይፈልጥ ማለት እዩ። ድሕር ደኣ ፈሊጡ ድማኒ ንረቢ ስብሓነሁ ወተዓላ ከምቲ ዝግብኦ ገይሩ ዒባዳ ክገብረሉ ይኽእል ማለት እዩ። نسأل الله سبحانه وتعالى يفقهنا في الدين ويعلمنا التأويل إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቅሂ ክኸውን። ፊቅሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቀሃእ እቲ ክታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ክታብ ናይ ፊቅሂ እንታይ ኢኻ ትረክብ? ክታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ክታብ ኣጠሃራ ነይሩ። ሎማዓንቲ ካብ ክታብ ኣጠሃራ ወዲእና ናብ ክታብ ኣሰላ ክንኣቱ ኢና።